FHA ሕማቕ ወይ ከዓ ፅቡቕ ዘይኮነ ክሬዲት ስኮር ዘለዎ ሰብ ገዛ ክገዝእ ከም ዝኽእል በዚ ናይ FHA መገዲ ንርዳእ ማለት እዩ። ያው ኮንቬንሽናል ብኣንጻሩ ፅቡቕ ክሬዲት ስኮር ዘለዎ ንዘለዎ ሰብ ዝወሃብ ዓይነት ልቓሕ ክኸውን ከሎ ተመሳሳሊ እዩ ግን ዝሓይሽ ነገር ኣለዎ ኣብቲ ትኸፍሎ ክፍሊታት ነናቱ ኣለዎ ሕጂ ነናቱ ሳይድ ኢፌክትን ፕሮን ኣለዎ ማለት ሕጂ FHA ፅቡቕ ነገሩ ነቲ ፅቡቕ ዝኾነ ዝኸውን ፅቡቕ ጥቕሚ ኣለዎ ናቱ መጉዳእቲ ከዓ ትኸፍሎ ኤክስትራ ኣለካ ማለት እዩ ሞርጌጅ ኢንሹራንስ ፕሪሚየም ኣሎ ትኸፍሎ እሱ ቁርብ ብዙሕ ይብል እየ ማለት እዩ ናይ ኮንቬንሽናል ፅቡቕ ክሬዲት ስኮር ስለ ዘለካ እቲ ሪዎርድ ዝህቡካ ንሳቶም ዝሓሸ ኢንተረስት ሬት ይህቡካ እቲ ትኸፍሎ ፕራይቬት ሞርጌጅ ኢንሹራንስ ከዓ ታሽሚ